ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 8 ነሓሰ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ እየ። ብቐንዲ ነጥብታቱ ክፍልም። ፕረዚደንት ኢሳያስ ኣፈወርቂ ንልኡኽ ጃፓን ኣዘራሪቡ። ኣብ ንኡስ ዞባ ኣቑርደት ምርጫ ኣመሓደርቲ፣ ኣነባበርቲ ዓድን ኣካየድቲ ስራሕን ተኻይዱ። ኣብ ንኡስ ዞባ ባረንቱን ኣቑርደትን ሰፊሕ ናይ ምግራብ ንጥፈታት ይሰላሰል ኣሎ። ኣብ መንጎ ስዑድያን ካናዳን ኣብ ደረጃ ምስጓግ ኣምባሳደራት ዝበጽሐ ዲፕሎማስያዊ ምስሕሓብ ተፈጢሩ። ኤውሮጳዊ ሕብረት ምስ ኢራን ዝጸንሐን ሽርክነት ኣብ ልዕሊ ዝበተካ ትካላት እገዳ ከም ዘንብር ኣጠንቂቑ። ኣብ ኢንዶኔዥያ ቁጽሪ ግዳያት ምንቅጥቃጥ ምድሪ ልዕሊ 140 በጺሑ። ፕረዚደንት ኢሳያስ ኣፈወርቂ ብስቴት ሚኒስተር ኣብ ሚኒስትሪ ጉዳያት ወጻኢ ሚስተር ማሳሂሳ ሳቶ ንዝተመርሐ ልኡኽ ጃፓን ብ6 ነሓሰ ኣብ መቐበሊ ኣዳራሽ ደንደን ተቐቢሉ ኣዘራሪቡ። ኣብቲ ርክብ ሚስተር ሳቶ ብ9 ሓምለ ኣብ መንጎ ኤርትራን ኢትዮጵያን ንዝተኸተመ ሓባራዊ ኣዋጅ ሰላምን ምሕዝነትን ደገፍ መንግስቲ ጃፓን ገሊጹ። ልኡኽ መንግስቲ ጃፓን ብዘይካዚ ብዛዕባ እቲ ኣብ 2019 ኣብ ዮኮሃማ ጃፓን ዝካየድ ሻብዓይ ኣህጉራዊ ዋዕላ ቶክዮ ንምዕባለ ኣፍሪቃ ማለት ቲካድ ዝምልከት መብርሂ ድሕሪ ምሃብ ንፕረዚደንት ኢሳያስ ኣፈወርቂ ዕድመ ተሳታፍነት ኣቕሪቡሉ። እቲ ልኡኽ ብተወሳኺ ጃፓን ዘይቀዋሚት ኣባል ባይቶ ጸጥታ ንምዃን ኣብ እተካይዶ ዘላ ምንቅስቓሳት ደገፍ ኤርትራ ሓቲቱ። ፕረዚደንት ኢሳያስ ኣፈወርቂ ድማ ብዛዕባ መስርሕ ሰላምን ዕርቅን ኤርትራን ኢትዮጵያን ብሓፈሻ ኣብ ኣስመራ ዝተኸተመ ሓባራዊ ኣዋጅ ሰላምን ምሕዝነትን ዝሰዓበ ምዕባለታትን መብርሂ ድሕሪ ምሃብ፣ ንዝያዳ ኣድማዕነት ባይቶ ጸጥታ ኣብ ቅርጹን ጉዳይ ኣባልነቱን መሰረታዊ ምምዕርራይ ክግበር ንዝቐርብ ዘሎ ጻውዒት ኤርትራ ከም እትድግፎ ኣነጺሩ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ብምኽንያት ምዝዛም ታሽዓይ ፌስቲቫል ኮሌጃት ብ4 ነሓሰ ንተምሃሮ ኮሌጅ ጥበባትን ማሕበራዊ ስነ ፍልጠትን ኮሌጅ ንግድን ስነ ቁጠባን ኣብ ኣበርክቶ መንእሰያት ኣብ ልምዓትን መኸተን ዘተኮረ ሰሚናር ኣካይዱ። ንሕሉፍን ህልውን ተራ ኣበርክቶን መንእሰያት ኣብ ጉዳይ ሃገር ብሰፊሑ ዘብርሀ ኣቶ ሳልሕ፣ ተምሃሮ ላዕለዋይ ደረጃ ትምህርቲ ተራሒሎም ንዘሎ ዕድልን ተኣትዩ ንዘሎ ትስፉው መድረኽን ብግቡእ ተጠቂሞም ብሩህ መጻኢኦም ንምውሓስ ከምኡውን ራእይ ህዝብን ሃገርን ንምስማር ብንቕሓት ክሰርሑ ኣዘኻኺሩ። መንእሰይ ኤርትራ ንትማሊ፣ ሎምን ጽባሕን ኣጣሚሩ ንኽጓዓዝ ሃማመተኤ ካብ ቀንዲ ዝጽዕረሉ መትከላት እዩ ዝበለ ኣቶ ሳልሕ፣ ተኣትዩ ዘሎ መድረኽ ሰላም ፍረ ጽንዓትን መስዋእትነትን ህዝቢ ኤርትራ ብሓፈሻ፣ መንእሰይ ድማ ብፍላይ ምዃኑ ብምብራህ፣ ሓላፍነትን ምዕቃቡን ምድንፍዑን እውን ብቐንዱ ናይ መንእሰይ ወለዶ ከም ዝኾነ ኣስሚሩሉ። ሎሚ ዓመት ብኮሌጅ ዝተኻየደን ንኣስታት ኣርባዕተ ኣዋርሕ ዝቐጸለን ፌስቲቫል ኮሌጃት ትምህርታዊ፣ ስፖርታዊ፣ ባህላውን ካልእ መሰናድኦታት ዝሓቖፈ እዩ ነይሩ። ኣብ ካልእ ዜና ምስ ንሰግር፣ ኣብ 15 ምምሕዳራት ከባቢ ንኡስ ዞባ ኣቑርደት ካብ 9 ሓምለ ክሳብ 7 ነሓሰ ምርጫ ኣመሓደርቲ፣ ኣነባበርቲ ዓድን ኣካየድቲ ስራሕን ተኻይዱ። ኣቐዲሙ ንህዝቢ እኹል ሓበሬታ ስለ ዝተዋህበ፣ እቲ ኣብ ምምሕዳራት ከባቢ ካርሸምላ፣ ኢንገርነ፣ እንድራዮብ፣ ደረት፣ ዓደርደ፣ ዓሊባናይ፣ ሸላብ፣ ደገሰይ፣ ጉስጢ፣ ሓዋጉ፣ ሶሊብ፣ ወለታ ባርቕ ከምኡውን ሰለስተ ምምሕዳራት ከባቢ ከተማ ኣቑርደት ዝተኻየደ ምርጫ ዕዉት ምንባሩ ኣብቲ ንኡስ ዞባ ሓላፊ ምክትታል ፕሮጀክትታት ምምሕዳራት ከባቢ ኣቶ ኣረፋይነ ዘርኣይ ገሊጹ። እቶም ዝተመርጹ ኣመሓደርቲ፣ ኣነባበርቲ ዓድን ኣካየድቲ ስራሕን ርዝነት ተሰኪሞሞ ዘለዉ ሓላፍነት ብምግንዛብ፣ ስሉጥን ጽፉፍን ምምሕዳራዊ ኣገልግሎት ከረጋግጹን ንትግባረ ዝውጠኑ መደባት ልምዓት መሪሕ ተራ ክጻወቱን ትጽቢት ከም ዝግበረሎም ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ኣነጺሩ። እቶም ዝተመርጹ ብግድኦም ብቕንዕናን ተወፋይነትን ንህዝቦም ንምግልጋል ዘለዎም ድልውነት ኣረጋጊጾም። ንኡስ ዞባ ኣቑርደት ኣብ 15 ምምሕዳራት ከባቢ ዝጥርነፋ 107 ዓድታት ከምኡውን ልዕሊ 54,000 ነበርቲ ኣለውዎ። ኣብ ዞባ ጋሽ ባርካ ንኡስ ዞባታት ባረንቱን ኣቑርደትን ብመደብ መኸተ ልምዓት ኣብ ምዕቃብ ሓመድን ማይን ከምኡውን ምትካል ፈልስታት ዘተኮረ ኣድማዒ ንጥፈታት ይሰላሰል ኣሎ። እቲ ብተሳታፍነት ኩሉ ኣካል ሕብረተሰብ ዝካየድ ዘሎ ወፈራታት ልምዓት መቐጸልታ ናይቲ ኣከባቢ ንምርጋእን ሽፋን መሬት ናብ ንቡር ንምምላስን በብከባቢኡ ዝትግበር ዘሎ ወፍሪ ምዃኑ ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለ ማርያም ገሊጹ። በቲ መደብ ኣብ ንኡስ ዞባ ባረንቱ ከም ዝቤ፣ ጋባ፣ ድማን ጨጎኖን ዝኣመሰለ መበቆላዊ ኣግራብ ዝርከቦ ድሮ 20,000 ፈልስታት ከም እተተኽለ እውን ሓቢሩ። ወኪል ሃብቲ ገረብን እንስሳ ዘገዳምን ኣብ ንኡስ ዞባ ቁርደት ኣቶ በርሀ ሃብቶም ብወገኑ፣ ኣቐዲሙ ኣብ ምዕቃብ ሓመድን ማይን ከምኡውን ምኹዓት ጎዳጉዲን ፈልስታት ዘተኮረ ወፈራታት ስለ ዝተሰላሰለ፣ ልዕሊ 10,000 ዝተፈላለየ ፈልስታት ኣግራብ ከም እተተኽለ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ዝበረሰ ኣግራብ ንምትካእን ዝባደመ መሬት ናብ ንቡር ንምምላስን ኣብ ዝካየድ ዘሎ ጻዕሪ እጃሞም ብምብርካቶም ሓጎስ ከም ዝስምዖም ብምግላጽ፣ ዝተተኽለ ኣግራብ ግቡእ ሓለዋን ክንክንን ክግበረሉ ተላብዮም። ንመካይን ዝግበር ግቡእ እዋናዊ ክንክን ክሳራታትን ሓደጋታትን ኣብ ምውጋድ ዘለዎ ተራ ብቐሊል ዝጥመት ኣይኮነን። ስለ ዝኾነ ድማ ኣብ ኣተሓሕዛን ክንክንን መካይን ዘተኮረ ጎስጋስ ተጀሚሩ ኣሎ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ተኽለ ብርሃን ትካቦ ከቕርቦ እዩ። ወኪል ጃፓናውያን ኩባንያታት ተሽከርከርቲ ቶዮታ፣ ኮማትሱን የማሃን ኣብ ኤርትራ ዝኾነ ኤርትራዊ ኩባንያ ዓንበርበብ ሸር ካምፓኒ ምስ ሊብያ ኦይል ኤርትራ ብምትሕብባር ኣብ ኣተሓሕዛን ክንክን መካይን ዘሎ ኣፍልጦ ንምዕባይ ዝዓለመ ጎስጓስ ይካየድ ኣሎ። እዚ ብቐንዱ ኣብ መራሕትን ወነንትን መካይን ዘተኮረ ካብ 31 ሓምለ ክሳብ 31 ነሓሰ ንሓደ ወርሒ ዝቕጽል ጎስጓስ ንግዚኡ ብጽብብ ዝበለ ኣብ ኣስመራን ዓሰብን ተጀሚሩ ከም ዘሎ፣ ኣብ ቀጻሊ ግን ምስ ሚኒስትሪ ዜና ብምርድዳእ ብሰፊሑ ክቕጽል ምዃኑ ኣካያዲ ስራሕ ዓንበርበብ ሸር ካምፓኒ ኣቶ ግርማይ ኣብርህ ምስ ኤሪና ኣብ ዝገበሮ ቃለ መሕትት ሓቢሩ። ኣብ ኤርትራ ዘሎ ተመክሮ ናይ ኣተሓሕዛ ማካይን፣ ኣብ ኤርትራ ዘሎ ባህሊ ናይ ምዕቡል ኣተሓሳስባ ናይ ኣካይዳ ወይ ናይ ኣመራርሓ ናይ ማካይን ኣዝዩ ምዕቡል እዩ። ከም ኣብነት ናይዚ ስጋዕ ሕጂ ዝሰርሓ ኣለዋ ማካይን ነዊሕ ዓመታት ዝተገበራ ስጋዕ እዚ ሕጂ ሓደ ካብቲ ኣውንታ ክነኣድ ዘለዎ ኣተሓሕዛ ናይ ኣብዚ ግዜ እዚ ግን ክትሪኤን ከለኻ ብፍላይ እዘን ሓደሽቲ ዝኣትዋ ዘለዋ ተሽከርከርቲ ከምቲ ናይ ቀደም ዘይኮነስ ብፍሉይ እቲ ኣፍልጦ ቁሩብ ስለ ዝጎደለ ኣብቲ ሕብረተሰብ ነዚ ዓይነት ኣፍልጦ እዚ ክፈልጥ ጎስጓስ ነካይድ ኣለና። መካይን ግቡእ ክንክን ምስ ዝግበረለን ንዝነውሐ ግዜ የገልግላ ጥራይ ዘይኮነ፣ ኣብ ምንካይ ክሳራታትን ሓደጋታትን እውን ኣስተዋጽኦ ከም ዝገብራ ዝጠቐሰ ኣቶ ግርማይ፣ ብግዜን ኪሎ ሜተርን ግቡእ ክንክን እትረክብ መኪና ሞተረ ከየውረደት ክሳብ 1 ሚልዮን ኪሎ ሜተር ክትጓዓዝ ከም እትኽእል ብዝርዝር ድሕሪ ምብራህ፣ ኣብዚ ዝካየድ ዘሎ ጎስጓስ ኩነታት ናይተን መካይን ድሕሪ ምፍታሽ ንቐጻሊ ክግበር ብዛዕባ ዘለዎ ምኽርን ሓበሬታን ከም ዝወሃብ ኣረዲኡ። ኣብዚ እዋን እዚ ብፍላይ ኣብ ኣተሓሕዘአን ብግዜን ኪሎ ሜተርን ኣብ ክንዲ ሰርቪስ ምግባር ግቡእ ሰርቪስ ስለ ዘይገብራ ዘለዋ ከም ሳዕቤን ናቱ ከዓ ብዙሕ ክሳራታት ተጓንፍ ስለ ዘሎ ነዚ ክሳራታት እዚ ንምድሓን ኢና ነዚ መደብ እዚ ሒዝና። ምናልባሽ ንሕና ከም ዓንበርበብ ሸር ካምፓኒ ከም ሃገራዊ ኩባንያ መጠን ኣብዚ ሃገር ዝኣቱ ንብረት እውን ስለ ዝምልከቶ ብዝተኻእለ መጠን ነቲ ዝኣተወ ንብረት ነዊሕ ከገልግልን ውሑድ ወጻኢታት ክህልዎን ነዚ ምርኩስ ብምግባር ነዚ መደብ እዚ ሓንጺጽና ማለት እዩ። ናብ 26 ዓማዊሎም ዝርከብሉ ቦታታት እናተንቀሳቐሱ ን390 መኻይን መርኣያ ኣገልግሎት ክህቡ ምዃኖም ዝገለጸ ኣቶ ግርማይ፣ ከም ኣካል ናይቲ ጎስጓስ ኣፍልጦ መራሕቲ መኻይን ንምዕባይ ካብ ዝተፈላለያ መንግስታዊ ትካላት ንዝተዋጽኡ 270 መራሕቲ መኻይን ኩባንያ ዓንበርበር ካብ እንግሊዝኛ ናብ ትግርኛ ብዝተርጎማ መወከሲት መጽሓፍ ናይ ሰለስተ መዓልቲ ኣስተምህሮ ከም ዝተዋህበ ኣፍሊጡ። ቀዳመይቲ ኣብ ቦታ ዓሚል ብምኻድ ግቡእ ሰርቪስ ምግባር። ኣብ ቦታ ዓሚል ከድና ነተን ማካይን ኣቐዲምና ቆጸራ ንሕዘሎም ማለት እዩ። ብኡ መሰረት ሰርቪስ ክግበረለን ዘለዎ ሰርቪሳብል ኣይተምስ ዝበሃል ኣሎ። 31 ኣካላት ናይ ማኪና ከይዶም ኣባላትና ሰርቪስ ገብሩሎም ማለት እዩ። ነጻ ብጉልበት ይፍተሻ። ምቕያር ዘድልዮ ተደኣ ኮይኑ ይቕየር፣ ኣጃስትመንት ዘድልዮ ተደኣ ኮይኑ ኣጃስትመንት። ኩነታት ናይተን ማካይን ድሕሪ ምፍታሽ እቲ ክግበር ዘለዎ ሓበሬታታት ምትሕልላፍ ማለት እዩ። እታ ማኪና እንታይ ከመይ ኩነታት ኣላ፣ ድሕሪ ሕጂ ብኸመይ ክሕዝወን እዮም፣ ንድሕሪ ሕጂ ኸ ብኸመይ ክቆጻጸርወን እዮም። ሓደ ሶፍትዌር ኣዳሊና ኣለና። እቲ ሶፍትዌር እታ ማኪና ብግዜን ኪሎሜተርን ግዜኣ ምስ ኣኸለ ትሕብር ማለት እዩ። እሳ ሕጂ ኣብቲ ኮምፒውተሮም ኣእቲና ድሕሪ ሕጂ ብኸመይ ክከታተልወን ከም ዘለዎም ክገብርና ማለት እዩ። ብዘይካዚ ሓንቲ መኪና ብግዜን ኪሎ ሜተርን ነዊሕ ምስ ተጓዕዘት ከም ዘእከለት ዝሕብር መቆጻጸሪ ሶፍትዌር ንምስራሕ ድልው ኮይኑ ከም ዘሎ ኣነጺሩ። ሓላፊ ምምሕዳር ፋይናንስን ሊብያ ኦይል ኤርትራ ኣቶ መንግስቱ ተሰማ ብወገኑ፣ እቲ ብዓንበርበብ ሸር ካምፓኒ ዝተበገሰ ናይ ጎስጓስ መደብ ኣገዳስነቱ ዕዙዝ ስለ ዝኾነ፣ ኩባንያኦም ክጽንበሮ ከም ዝመረጸን ናውቲ ብምቕራብ ናቱ ኣስተዋጽኦ ይገብር ከም ዘሎን ገሊጹ። ብዓንበርበብ ሸር ካምፓኒን ብሊብያ ኦይል ኤርትራን ዝግበር ዘሎ ናይ ስራሕ ናይ መኻይን ምትዕርራይ ኣገልግሎት ወይም ሰርቪስ ናይ ምሃብ ናይ ብሓቂ ናይ መኻይን ዕድመ ናይ ምንዋሕ፣ ናይ መኪና ኣዘዋውራ ጥንቃቐ ናይ ምግባር፣ እታ መኪና በብግዚኡ ዘይቲ፣ ማይ ክቕየረላ ከም ዘለዎ፣ እዚ ኩሉ ናይ ብሓቂ እንታይ ዝበሃል ዓብዪ ውፅኢት ከም ዘምፅእ ርግፀኛ እየ። ክትከታተሉ ዝጸናሕኩም ዜናታት ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ድሕሪ ዝሓጸር መሰጋገሪት ክንምለሰኩም ኢና። ምሳና ጽንሑ። መንግስቲ ስዑድ ዓረብ፣ ካናዳ ውሽጣዊ ጉዳያት ሃገሩ ቁሉዕ ምትእትታው ስለ ዝገበረት፣ ኣምባሳደራ ውሽጢ 24 ሰዓታት ካብ ሃገሩ ክወጽእ ብ6 ነሓሰ ኣዚዙ። ስዑድያ ብዘይካዚ ኣብ ካናዳ ዝርከብ ኣምባሳደራ ክትስሕብ ምዃና፣ ከምኡውን መንገዲ ኣየር ስዑድያ ናብ ካናዳ ክገብሮ ዝጸንሐ በረራ ከም ዘቋርጽ ኣፍሊጣ ኣላ። ካናዳ ብዛዕባ እዚ ምዕባለታት እዚ ዛጊት ዝሃበቶ ወግዓዊ መግለጺ እኳ እንተዘየለ፣ ኣምባሳደራ ኣብ ስዑድያ ግን መንግስቲ ስዑድያ ክወስዶ ንዝጸንሐ ጸጥታዊ ስጉምታት ብዕሊ ክነቅፍ ጸኒሑ እዩ። ብሰንኪ እዚ ዲፕሎማስያዊ ምትፍናን ኣብ መንጎ ክልቲአን ሃገራት ዝጸንሐ ንግዳዊ ሽርክነትን ወፍርን ከምኡውን ምትሕብባር ኣብ ጽላት ትምህርቲ ከቋርጽ ምዃኑ ሚኒስትሪ ጉዳያት ወጻኢ ስዑድያ ከም ዝሓበረ ማዕከናት ዜና እታ ሃገር ኣቃሊሐን። ስዑድያ ኣብ ካናዳ ዝመሃሩ ዘለዉ 15,000 ዜጋታታ ብምስሓብ ትምህርቶም ኣብ ብሪጣንያን ኣሜሪካን ዝቕጽልሉ ባይታ ተናዲ ከም ዘላ እየን ማዕከናት ዜና ካናዳ ሓቢረን። ስዑድያ ንኣሜሪካ ተኸቲላ ካልኣይቲ ዝዓበየት ሸማቲት ወተሃደራዊ ኣጽዋርን ንብረትን ካናዳ ምዃና ዝጠቕሱ ጸብጻባት፣ እዚ ተፈጢሩ ዘሎ ዲፕሎማስያዊ ምትፍናን ኣብ ልዕሊ ካናዳ ቁጠባዊ ክሳራታት ክስዕብ ከም ዝኽእል ይገልጹ። ኤውሮጳዊ ሕብረት ምስ ኢራን ንግዳዊ ምትእስሳር ዘለወን ትካላት እታ ኣህጉር ካብ እገዳታት ኣሜሪካ ሰጊአን ንግዳዊ ንጥፈታተን ምስ ዘቋርጻ እገዳታት ክብየነለን ከም ዝኽእል ኣጠንቂቑ። ምኽትል ጸሓፊት ጉዳያት ወጻኢ ኤውሮጳዊ ሕብረት ብ7 ነሓሰ ምስ ሬድዮ ቢቢሲ ኣብ ዘካየዶ ቃለ መሕትት እዩ ነዚ መጠንቀቕታ ሂቡ። እቲ ላዕለዋይ በዓል መዚ ነዚ መግለጺ እዚ ዝህብ ዘሎ፣ ኤውሮጳዊ ሕብረት ምስ ኢራን ንግዳዊ ምትእስሳር ዘለወን ትካላት እታ ኣህጉር ካብቲ ኣሜሪካ ኣብ ልዕሊ ኢራን እተጽንዖ ሓድሽ እገዳታት ንምክልኻል ዘኽእል ሕጊ ከም ዘውጽአ ኣብ ዝገልጸሉ ዘሎ እዩ። ምስ ኢራን ንግዳዊ ሽርክነት መስሪተን ዘለዋ ኩባንያታት ኤውሮጳ ካብቲ እገዳ ክስዕብ ንዝኽእል ክሳራ ንምድሓን ኣብ ውሽጢ ሰለስተ ኣዋርሕ ካብቲ ሃገር ክወጻ ኣሜሪካ ክትጽውዕ ምጽንሓ ይግለጽ። ፕሬዚደንት ትራምፕ ብወገኑ ብ7 ነሓሰ ኣብ ማሕበራዊ መራኸቢታት ትዊተር ኣብ ዘስፈሮ ጽሑፍ፣ ተግባራውነት ናይቲ ኣብ ልዕሊ ኢራን ተበይኑ ዘሎ እገዳታት ንምርግጋጽ ተሪር ስጉምቲ ክወስድ ምዃኑ እዩ ኣነጺሩ። በዚ ድማ እቲ ካብ 7 ነሓሰ ግብራዊ ዝኾነን ንጽላት ተሽከርከርቲ፣ ንግዲ ወርቅን ካልእ ክቡር መዓድናትን ዕላማ ዝገበረ በይናዊ እገዳታት ኣሜሪካ ንትካላት ኤውሮጳ ኣብ ምልክት ሕቶ ኣእትይወን ከም ዘሎ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ብ5 ነሓሰ ኣብ ኢንዶኔዥያዊት ደሴት ሎምቦክ ብዝተኸስተ 7 ሬክተር ዝተዓቀነ ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ልዕሊ 140 ከም ዝበጽሐ ሰብ መዚ ሲቪላዊ ድሕነት እታ ሃገር ገሊጾም። ንዝተደብዩ ብህይወት ንምድሓን ክካየድ ዝጸንሐ ተስፋ ማእሚኑ ብምምጽኡ፣ ቀንዲ ዕማም ኣሃዱታት ሲቪላዊ ድሕነት ነቶም ብዘይ መጽለሊ ተሪፎም ዘለዉ ምርዳእ ምዃኑ ዝሓበሩ እቶም ሰብ መዚ፣ እቲ ዕማም ቀሊል ከም ዘይኮነ ሓቢሮም። ብዘይካዚ፣ ኣብ ትሕተ ቅርጺ ናይታ ብበጻሕቲ ህብብቲ ዝኾነት ደሴት ከቢድ ዕንወት ወሪዱ ብምህላው፣ ኣብ ቁጠባ ኢንዶኔዥያ ኣሉታ ጽልዋ ኣስዒቡ ምህላው ተቓሊሑ። ዝሓለፈ ሰሙን እውን ኣብታ ደሴት ብዘጋጠመ 6.5 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ከም ዝወረደ ይፍለጥ። ብሓደጋታት ምንቅጥቃጥ ምድሪ ብተደጋጋሚ እትጥቃዕ ኢንዶኔዥያ ኣብ 2004 ኣብቲ ዞባ ብዘጋጠመን ሓደጋ ሱናሚ ዘስዓበን 9.1 ሬክተር ዝተዓቀነ ምንቅጥቃጥ ምድሪ ብዓሰርተታት ኣሽሓት ዝቑጸሩ ከም ዝሃለቑ ይዝከር። ኣብ ክፍለ ሃገር ካሊፎርኒያ ኣሜሪካ ንሰሙን መመላእታ ካብ ቁጽጽር ወጻኢ ብምዃን ሰፊሕ ከባቢታት ዝሃሙኸ ሓደጋ ባርዕ መሮር ኣብ ታሪኽ እታ ክፍለ ሃገር ዝበኣሰ ዕንወት ዘውረደ ምዃኑ ተሓቢሩ። እቲ ዛጊት ልዕሊ 115,000 ሄክታር ጫካ ሃሚኹ ዘሎ ባርዕ ህዝቢ ብብዝሒ ናብ ዝነብረሉ ከባቢታት ገጹ የስፋሕፍሕ ብምህላው ሳዕቤናቱ ከይዛይድ ተሰጊኡ ኣሎ። ፕሬዚደንት ኣሜሪካ ዶናልድ ትራምፕ በቲ ባርዕ ክስዕብ ዝኽእል ዕንወት ንምጉዳልን ኣብ ኣገደሲ ትሕተ ቅርጺ ዕንወት ከየውርድን ንምክልኻል ዝዓለመ ስጉምቲ ይውሰድ ከም ዘሎ ሓቢሩ። ብዘይካዚ ፕሬዚደንት ትራምፕ በቲ ባርዕ ኣብ ልዕሊ ንዋትን ጥዕናን ዜጋታት ዝወረደ ክሳራታት ንምሕዋይ ዘኽእል ስጉምቲ ክውሰድ ምዃኑ ገሊጹ ኣሎ። ኣብ ካሊፎርኒያ ኣብዚ እዋን ልዕሊ 40 ዲግሪ ሴንቲግሬድ ዝበጽሐ ከቢድ ሙቐት ተኸሲቱ ምህላው ብደረቕ ንፋስ ተሰንዩ ድማ ነቲ ባርዕ ኣብ ትሕቲ ቁጽጽር ንምውዓል ንዝካየድ ዘሎ ጻዕሪ ኣጸንኪርዎ ከም ዘሎ ሰብ መዚ ኣሃዱታት መጥፋእቲ ሓዊ የረድኡ። ጆርጅያ ኔቶን ንመጠንቀቕታ ሩስያ ዕሽሽ ብምባል ሰፊሕ ምዃኑ ዝተገልጸ ሓበራዊ ወተሃደራዊ ልምምድ የካይዱ ከም ዘለዉ ተቓሊሑ። እዚ ሰራዊት ጆርጅያ ምስ ሰራዊት ኣሜሪካን ጀርመንን ኣብ ወሰናስን ሩስያ ዘካይድዎ ዘለዉ ወተሃደራዊ ልምምድ ንራብዓይ ተኸታታሊ ዓመቱ ይካየድ ከም ዘሎ ዝሕብሩ ጸብጻባት ክሳብ ፍርቂ ነሓሰ ክቕጽል ምዃኑ የረድኡ። ኣብዚ ወተሃደራዊ ልምምድ ብሄሊኮፕተራት፣ ታንክታትን ድሩዓት መካይንን ዝተሰነዩ ልዕሊ 1,170 ኣባላት ሰራዊት ኣሜሪካ ይሳተፉ ከም ዘለዉ ጸብጻባት ይገልጹ። ኣባላት ኔቶ ዘይኮና ዩክሬን፣ ኣርሜንያን ኣዘርባይጃንን እውን ኣብቲ ወተሃደራዊ ልምምድ ይሳተፋ ከም ዘለዋ እውን ይጥቀስ። ሩስያን ጆርጅያን ብጉዳይ እጀታ ዞባ ደቡብ ኦሳትያ፣ ይቕሬታ፣ ብጉዳይ እጀታ ዞባ ደቡብ ኦስቲያ ኣብ 2008 ኣብ ወተሃደራዊ ረጽሚ ድሕሪ ምእታወን እቲ ወጥሪ ዛጊት ሰላማዊ መዓልቦ ከም ዘይረኸበ ጸብጻባት ይሕብሩ። ሩስያ ነዚ ሓድሽ ወተሃደራዊ ልምምድ ብዝምልከት ዛጊት ዘውጻቶ መግለጺ እኳ እንተዘየለ፣ ተመሳሳሊ መልሰ ግብሪ ክትወስድ ከም እትኽእል ግን ይእመት። ኣብ ደሴት ሃዋይ ሕቡራት መንግስታት ኣሜሪካ ንልዕሊ ሰለስተ ኣዋርሕ ከቢድ ንዋታውን ኣከባብያን ዕንወት ዘውረደ እሳተ ጎመራዊ እምባ ኪላውያ ካብ 6 ነሓሰ ንጥፈታቱ ብምዝሓሉ ኣብቲ ከባቢ ኣንጠጥዩ ዝጸንሐ ሓደጋ ብተዛማዲ ከም ዝነከየ ተሓቢሩ። ውዱእ መደምደምታ ዘይሃቡ ክኢላታት ትሕተ ምድራዊ ምንቅስቓሳት ኣሜሪካ ክሳብ ዝሓለፈ ሰሙን ውሕጅ ላቫ ዝተፍእ ዝነበረ ኣፍ ናይቲ እሳተ ጎመራዊ እምባ ዋሕዙ ናብ ጸረርታ ከም እተቐየረ ኣረዲኦም። መጠን ክትፋእ ዝጸንሐ ጋዝ ሳልፈር ዳይኦክሳይድ ኣብዚ እዋን ኣመና ነኪዩ ብምህላው ግን እቲ እሳተ ጎመራ ናብ ደረጃ ምሉእ ምዝሓል የምርሕ ከም ዘሎ ዘመልክት ምዃኑ እዮም እቶም ክኢላታት ዝገልጹ። ይኹን እምበር እቲ ኩነታት ግዝያዊ ምቁራጽ ክኸውን ስለ ዝኽእል እቲ እሳተ ጎመራዊ እምባ ምሉእ ብምሉእ ንጥፈታቱ ኣቋሪጹ ክበሃል ከም ዘይከኣል እዩ ዝሕበር ዘሎ። እዚ ኣብ ደሴት ሃዋይ ብ3 ግንቦት ዝጀመረ ነትጒ እሳተ ጎመራ ኣስታት 25 ኣፋት ብምኽፋት ንሰፊሕ ክፋል ናይታ ደሴት ብላቫ ከም ዘዕለቕለቖ ይፍለጥ። ነዚ ሰዓት ዝተዳለወ ዜናዊ መሰናድኦ ኣብ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘንበልኩም ሚካኤል ሓድጉም። ኤርትራውያን ተቐዳደምቲ ዳንኤል ተኽለሃይማኖትን ናትናኤል ብርሃንን ዝሳተፎ ዘሎ ቱር ፖላንድ 2018 ትማሊ ሰሉስ ብናይ ራብዓይ መድረኽ ውድድር ቀጺሉ ነይሩ። ጸብጻቡ ይስዕብ። ናይ ትማሊ መድረኽ ተቐዳደምቲ ካብ ጆሬኔዞ ተበጊሱ ኣብ ሲርዚክ ዝተዛዘመት 179 ኪሎ ሜትር ርሕቀት ዝነበራ ውድድር እዮም ኣካይዶም። እዛ መድረኽ ኣርባዕተ ናይ ዓቐብ ነጥቢ ዘውህብ ውድድር ዝተሰርዓ ምንባራ ከኣ ኣብ ተቐዳደምቲ ናይ ግዜ ፍልልይ ኣምጺኣ እያ። ተቐዳደምቲ ኣብ ሰዓት 40.42 ኪሎ ሜትር እናረገጹ እዮም ናብ ፍጻመ በጺሖም። ኣብ መወዳእታ ከኣ ፖላንዳዊ ሚካኤል ኳቶስኪ ቀዳማይ ኮይኑ ተዓዊቱ። እዚ ፖላንዳዊ ተቐዳዳማይ ክለብ ስካይ ንውድድሩ ብ4 ሰዓት 25 ደቂቕን 44 ካልኢትን እዩ ዛዚምዎ። ቤልጂማዊ ተቐዳዳማይ ክለብ BMC ዳይላን ቱኑስ፣ ቤኔት ጆርጅ ናይ ሎቶ NL ጃምቦ ከኣ ካብ ሚካኤል ሰለስተ ካልኢት ድሒሮም ካልኣይን ሳልሳይን ተርታ ሒዞም ንውድድሮም ፈጺሞም። ኤርትራውያን ተቐዳደምቲ ኣብዛ ውድድር ዘመዝገቦ ውጽኢት ምስ እንምልከት፣ ተቐዳዳማይ ክለብ ኮፊዲስ ዳንኤል ተኽለሃይማኖት ካብ ዕዉት 1 ደቂቕን 15 ካልኢትን ድሒሩ መበል 55፣ ተቐዳዳማይ ክለብ ዳይመንሽን ዳታ ናትናኤል ብርሃነ ኸኣ ካብ ዕዉት ናይዚ መድረኽ 8 ደቂቕን 55 ካልኢትን ድሒሩ መበል 91 ተርታ ሒዙ ንውድድሩ ፈጺሙ። ንቱር ዲ ፖሎኝ 2018 ፖላንዳዊ ተቐዳዳማይ ክለብ ስካይ ሚካኤል ክዋቶስኪ ብ13 ሰዓትን 51 ደቂቕን 22 ካልኢትን ብምምራሕ ንብጫ ማልያ ክወድያ ከሎ፣ ቤልጂማዊ ቶኑስ ዳይላን 8 ካልኢት፣ ጆርጅ ቤኔት ከኣ 10 ካልኢት ድሒሮም ዝኽተሎ ዘለዉ ተቐዳደምቲ እዮም። ዳንኤል ተኽለሃይማኖት ካብ መራሒ ናይዚ ውድድር 1 ደቂቕን 26 ካልኢትን ድሒሩ መበል 56 ተርታ ክሕዝ፣ ናትናኤል ከኣ 9 ደቂቕን 6 ካልኢትን ድሒሩ መበል 91 ደረጃ ሒዙ ኣሎ። ኣብ ናይ ነጥቢ ኮሎምቢያዊ ተቐዳዳማይ ክለብ ኩዊክ ስቴፕ ፍሎርስ ሆዜ ኣልቫሮ ሆደግ ብ58 ነጥቢ ብምምራሕ ንትዋብ ቀጠልያ ማልያ ዓቂቡ ኣሎ። ስሎቬናዊ ጃን ስትራቲኒክ ንኣንበሳ ዓቐብ ብ30 ነጥቢ ይመርሖ ኣሎ። ኣሜሪካዊት ክለብ BMC ኸኣ ንናይ ሎሚ ዓመት ቱር ዲ ፖሎኝ ብ41 ሰዓትን 35 ደቂቕን 21 ካልኢትን ትመርሖ ኣላ። ፈደሬሽናት ስፖርት ዞባ ማእከል ኣብ ትሕቲአን ዝርከቡ ክለባትን ስፖርተኛታትን ደም ለጊሶም። ኣብቲ ብ30 ሓምለ ኣብ ኣዳራሽ ሃገራዊ ባንክ ደም ዝተኻየደ ናይ ልግሲ ስነ ስርዓት፣ ፕረዚደንት ፈደሬሽን ኩዕሶ እግሪ ዞባ ማእከል ኣቶ ጣሃ ኑር መሓመድ ብርሃን ኣብ ዝሃቦ ሓበሬታ፣ እዚ መደብ ብምውሃድ ክፍሊ ባህልን ስፖርትን ዞባ ማእከል ዝተወደበ ኮይኑ፣ ዕላምኡ ኸኣ ኣብ ትካላት ጥዕና ዝኽሰት ዋሕዲ ደም ንምቅላል ምዃኑ ብምሕባር፣ ስፖርታውያን እውን ንዝተፈላለዩ ሓደጋታት ቅሉዓት ከም ምዃኖም መጠን ልግሲ ደም ምግባር ኣገዳሲ ምዃኑ ብምስማር፣ ኣቶ ጣሃ ኑር ንዕላማታት ሃገራዊ ባንክ ደምን ወለንታውያን ለገስቲ ደም ንምዕዋት ክሰርሑ ምዃኖም ኣፍሊጡ። ዳይሬክተር ሃገራዊ ባንክ ዶክተር ዮሃንስ ተኸስተ ብግዲኡ፣ ስፖርታውያን ዝወስድዎ ተበግሶ ብምንኣድ ንዝገበርዎ ሰናይ ተግባር ካልኦት ክፋል ሕብረተሰብ ክስዕብዎ ተላብዩ። ስፖርታውያን እውን ብወገኖም ዝወሰድዎ ተግባር ናይ ሕልና ዕግበት ዝፈጠረሎም ምዃኑ ብምግላጽ፣ ብሰንኪ ደም ትጠፍእ ህይወት ከይትህሉ ክሰርሑ ምዃኖም ገሊጾም። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።